ዕለት 26 ወርሒ 5 2017 ዓመተ ምህረት ሎማዓንቲ ሶኒ ስለ ዝኾነ ኩሉ ናይ ኮንስትራክሽን ኣቑሑ ዋጋ ዝቀያየረሉ መዓልቲ ስለ ዝኾነ ሎማዓንቲ ዘሎ ዝርዝር ዋጋ ክነግረኩም እያ። ስለዚ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር እና ብሎኬት ሓዊሱ እዚ ኩሉ ጠቕሊለ ክነግረኩም እየ። ስለዚ ናይ ሎማዓንቲ ዋጋ ብዚአን መሰረት ንርኢና ማለት እዩ። እስካዕ መወዳእታ ምርኣይኩም ኣይትረስዑ። ስለዚ ሓሳብ ኣስተያየት ሃሊኩም ኣብ ኮሜንት ፀሓፉለይ ወይ ድማ ብውሽጢ መስመር ንምጥያቕ ትኽእሉ ኢኹም ንዓያ። ስለዚ ብዙሕ ወግዒ ከይብዛሕና ናብ ፕሮግራምና ንሓልፍ ኢና። ኸዚ ንቐፅል። ኩሉ ግዜ እውን ከም ንገብሮ ብናይ ቴንዲኖ ዋጋ ጀሚርና ንቐፀልና ንኸድ ኢና። ስለዚ ቴንዲኖ ሎማዓንቲ ናይ ቱርኪ ካብ በዓል 8 ክሳብ 16 ለሎ ኩሉ እዚ ክንርኢና። ስለዚ ለሎ ዝለዓለ ዋጋና ዝተሓተ ዋጋ እውን ክተወዳድሩ ኢኹም ማለት እዩ። ስለዚ ካብ በዓል 8 ንጅምር ተለና በዓል 8 ኣብዚ ኸዚ ሰዓት 7.30 እናተሸጠ ይርከብ። በዓል 8 7.30፣ በዓል 8 7.30 እናተሸጠ ይርከብ። በዓል 10 ድማ 1150፣ በዓል 10 1150፣ በዓል 12 ድማ 1600፣ በዓል 12 1600፣ በዓል 14 2250፣ በዓል 14 2250፣ በዓል 16 ድማ 2950። እዚ ይመስል። ካብ ቀዳማይ ኣብ በዓል 16 ንእሽተይ ቅናሽ ርኢና ሎማዓንቲ። ኣብ ነንባዕሉ ካብ በዓል 8 ክሳብ 16 ዘሎ ንእሽተይ ናይ 10 ቅርሺ 20 ቅርሺ ለውጥታት ገይሩ እኒኦ። ብዝሓለፈ ዝረኣናዮ ረቡዕ እዩ ነይሩ። ስለዚ ሎማዓንቲ ቀፂልና ድሕሪ ኣርባዕተ ሓሙሽተ መዓልቲ ናይ ቴንዲኖ ዋጋ ለሎ ዋጋ እዚ ይመስል ማለት እዩ። ብዚኣ መሰረት ኢኹም ትወስዱ ናይ ቱርኪ ቴንዲኖ ማለት እዩ። ውሽጢ ዓዲ ትደሊ ተሃሊኹም ከም ተለመደ ጠይቁኒ፣ ብኮሜንት ይኹን ብውሽጢ መስመር ጠይቁኒ ማለት እዩ። ስለዚ ዝለዓለ ዋጋ ለሎ ኣብዚ ኸዚ ሰዓት 2950 እንትኾን ዝተሓተ ለሎ ድማ 7.30 እዩ ናይ ቱርኪ ማለት እዩ። ስለዚ ንዕለት 26 ወርሒ 5 2017 ዓመተ ምህረት ዘሎ ዋጋ እዚ ይመስል። ብዚኣ መሰረት ለሎ ዋጋ ውሰዱ። ቀፂለ ድማ ልሕልፈኩም ናብ ናይ ሲሚንቶ ዋጋ እዩ። ናይ ቴንዲኖ ብዚአን መሰረት ካብ ረአና ቀፂልና ድማ ንሪኦ ናይ ሲሚንቶ እዩ። ሲሚንቶ ኣብ ከተማ መቐለ ህንደይ እኒኦ ልብል ምርኣይ ንቐፅል። ቅድሚያ ግና ክነግረኩም ወይ ድማ ሓበሬታ ክሕልፈልኩም ደሊ ነገር እኒኦ። ኣብዚ ሰዓት ኩሉ ግዜ ይነግረኩም፣ ግን ብዙሕ ሰባት ክትሕዝዎ ይኽኣልኩም ይሃዝላ። እሱ እንታይ እዩ? ትራንስፖርት እዩ። ትራንስፖርት ሀዝለ ብጣዕሚ ዓብዪ ዝኾነ ዋጋ መወሰኽ ስለ ገይሩ እኒኦ። ተኣዝዙ ተለኹም ሓደ መጀመርያ ትራንስፖርት ብላዕሊ እዩ። ካብ ባዕሉ ዝበፅሕ የለይ፣ ብነፃ ልኸድ ትራንስፖርት የለይ። ስለዚ ክትወስዱ ተለኹም ትራንስፖርት ብላዕሊ እዩ። ናብ ዋጋ ለለ ምውሳኽ ስለ ኣርዩ ለሎ ቅድሚ ዋጋ ምፅራይኹም ወይ ድማ ምሳና ዝሰርሑ ሰባት እኒኦም ዋጋ ለፃርዩ ንኦም ቅድሚ ምንጋርኹም ትራንስፖርት እስካዕ ክንደይ ይበፅሕ ወይ ድማ ባዕልኹም ተገይርኩሞ ለቆንጆ እዩ። ግን ንዓና ክትነግሩና ተለኹም ድሓር ካብ ትድንግፁ ለሎ ነገራት ኩሉ ቅድሚያ ኣዌርነስ ሒዝካ ምፅናሕ ፅቡቅ ይመስለና። ብዙሕ ሰባት ስለ ዘይተረደእኩም ለለኹም ማለት እዩ። ስለዚ ትራንስፖርት ኣብዛ ሰዓት ብጣዕሚ ክባር እኒኦ። ስለዚ ኣብ ዓድኹም ዝሓሸ ዋጋ ተገኒኹም ናይ ሲሚንቶ ብኡ ተትጥቀሙ ልብል ሓበሬታ ክሕልፈኩም ደሊ። ስለዚ ኣብ መቐለ ሎማዓንቲ ህንደይ ውዒሉ እኒኦ ተኢልኩምኒ ንዕለት 26 ወርሒ 5 2017 ዓመተ ምህረት 1140 ጀሚሩ ክሳብ 1150 ኣብ ለሎ ዋጋ እናተሸጠ ሎማዓንቲ ውዒሉ እኒኦ ማለት እዩ። ስለዚ እዚ ይመስል እዚ ዋጋ እዚ። ስለዚ ኣብ ዓድኹም ለ ኣብ ካልኦት ከተማታት ትግራይ ለ ህንደይ ኣብ ለሎ ኣብ ኮሜንት ፀሓፉለይ ወይ ድማ ብውሽጢ መስመር ንገሩኒ። ብጣዕሚ ብዙሕ ዝኾነ ኣፈላላይ ተሃልዮ ችግር የብሉ፣ ካብዚ ክለኣኽ ይኽእል እዩ። ግን 10 ቅርሺ 20 ቅርሺ ተኾይኑ ግን የቕሬኹም ዓብዪ ዝኾነ ኪሳራ እዩ። ቅድሚ ትራፊ ይኾነ ብጣዕሚ ዕፅፊ ዝኾነ ኪሳራ እዩ ክትኸስሩ ትኽእሉ። ስለዚ ዓድኹም ተገዛእኹም ተመራፂ ስለዝኾነ ንባዕልኹም ለ ጉድኣት ስለዝኾነ ማለት እዩ። ስለዚ ናይ ሎማዓንቲ ግን 1150 ዝወዓለሉ ዋጋ እዩ ለሎ ማለት እዩ። ግን ኣብዚኣ ክነግረኩም ደሊ ኣይተኣዝዙ ወይ ድማ ናብ ካልእ ቦታታት ኣይተውፅሑ ከይኮነ ትመርፁ ተለኹም ካብ ሲሚንቶ ቴንዲኖ ልኾን እሱ ነገራት ተመሳሳሊ ስለዝኾነ ማለት ቅናሹ ናይ 50 ቅርሺ ወይ 30 ቅርሺ 20 ቅርሺ ክኾን ይኽእል። ስለዚ ዓበይቲ ነገራት ኮይኖም ናብ ፈርኒቸር ኣቑሑ ትደልዩ ተሃሊኹም ሰባት ናብ ብረታ ብረት ስራሕቲ ወይ ድማ ማሽናት ምስራሕ ንምጅማር ኢልኩም ካልኦት ካልኦት ነገራት ኮይኑ ኣናግሩኒ። እሱ ችግር የብሉ። ዓብዪ ዝኾነ ኣፈላላይ ናይ 10,000 20,000 ብጣዕሚ ዓብዪ ዝኾነ ኣፈላላይ ክፍጠር ስለዝኽእል ኣብዚ ዝሓሸ ኣማራጭና ዝሓሸ ስራሕ ትረኽቡ ትኽእሉ ኢኹም። ግን እዚ ካልኦት ነገራት ግን ተኾይኑ ከም ሲሚንቶ ቴንዲኖ ዝመሳሰሉ ነገራት ኮይኑ ግን ለሎ ሓበሬታ ውሰዱ። ግን እስካዕ ክንደይ ይበፅሕ ልብል ግን ካብ መቐለ ለሎ ዋጋ ውሰዱ ማለት እዩ። ስለዚ ብዚኣ መሰረት ኢና ንሰርሕ። ቀፂለ ድማ ልሕልፈኩም ኸዚ ናብ ሓሸዋይ ፀፀሪ ለሎ ዋጋ ኢና ክንርኢ ማለት እዩ። ስለዚ ንሓሸዋና ፀፀር ዋጋ ክንደይ እኒኦ ተኢልኩምኒ ሓሸዋና ፀፀር ኣብዚ ኸዚ ሰዓት ሓሸዋ 40,000 እናተሸጠ ይርከብ። ሓሸዋ ምንፍለጥ ብጣዕሚ ካብ ዝሓለፈ ዝረኣናዮ 37,000 ነይሩ። ኸዚ ድማ 3,000 ለወሲኹ ናብ 40,000 በፂሑ እኒኦ ማለት እዩ። ስለዚ ይፍለጥ እዩ፣ ከም ቦታኹም ርሕቀትና ለሎ ናይ ሎኬሽን ቦታኹም ዋጋ ኣፈላላይ ክፈጥር ይኽእል እዩ። ግን ኣብ መቐለ ኮንኩም ሕዚ ንኣብነት 70 ካሬ ዝኾንኩም ቦታ ትኾንኩም ንዓኻትኩም ብ40,000 እዩ ልውሰድ ለሎ እዚ ሰዓት ማለት እዩ። ምስ ትራንስፖርት ምስቲ ለሎ ቅርበት ክኾን ይኽእል እዩ ለሎ ዋጋ ፈጢሩ እዩ እዚ። ብፍላይ ትራንስፖርት ክኾን ይኽእል ኣብዚ ሰዓት ዓብዪ ዝኾነ ወሰኽ ገይሩ ስለ ዘሎ። ስለዚ ናይ ሓሸዋ ዋጋ ኣብዚ ሰዓት 40,000 ንሓደ ሲኖትራክ እናተሸጠ ይርከብ ማለት እዩ። ስለዚ ክትገዝኡ ተለኹም ለላ ዋጋ እዚኣ ትመስል፣ ናይ መፅዐኒ መውረዲ ካብ ባዕልኹም እዩ። እቲ ዘዝንዮ ግን ትራንስፖርት ናብቲ ቦታ ንክበፅሕ ማለት እዩ። ስለዚ እቲ ሓሸዋ ከም ዝፍለጥ ናተንቤን ዝኾነ ቆንጆ ሓሸዋ ከም ትሪእዎ ኣለኹም ናብቲ ቪድዮ ኩሉ ግዜ ላቕርቦ ሓሸዋ እዩ። እዚ ቀይሕ ብደንቢ ቆንጆ ዝኾነ ሓሸዋ ኣብዚ ሰዓት 40,000 እናተሸጠ ይርከብ ማለት እዩ። ስለዚ በዚኣ መሰረት ንሓሸዋ ዋጋ ውሰዱ። ናብ ፀፀር ንሓልፍ ተለና ድማ ፀፀር ድማ 27፣ 26 እዩ። እሱ ለለ ተኣይቱ ኢልኹምኒ። እቲ ፃዕዳ ፀፀር ኣብዚ ሰዓት 26፣ 27 ይሽወጥ ኣሎ። እቲ ፅልም ዝበለ ፀፀር ግን እቲ ኩሉ ግዜ ንመህደሚ ንጥቀመሉ ንማሻታ ክኾን ይኽእል እዩ ንጥቀመሉ ፀፀር ግን ኣብዚ ሰዓት 30,000 እናተሸጠ ይርከብ ኣብ ከተማ መቐለ ማለት እዩ። ስለዚ ለላ ቦታኹም ርሕቀት ነጊርኩምኒ እስካዕ ክንደይ ልወስድልኩም ከጥይቐልኩም እያ ኣብ ካልኦት ከተማታት ትግራይ ተኾንኩም ማለት እዩ። ስለዚ ብኣ መሰረት ጌርና ክልቲኤን 40,000 እና 30,000 ልብል ንክልቲኦም ዋጋ ውሰዱና ሎማዓንቲ ንዕለት 26 ወርሒ 5 2017 ዓመተ ምህረት ማለት እዩ። ሎማዓንቲ ሶኒ ሰን ኮና እዚ ይመስል ለሎ ምቅያር ዋጋ ንእሽተይ ፈጢሩ እኒኦ በርግፅ ግን ለሎ ዋጋ ግን እዚ ይመስል ማለት እዩ። ስለዚ ብዚኣ መስመር ብውሽጢ መስመር ብኢሞ፣ ዋትሳፕ፣ ቴሌግራም ክኾን ይኽእል እዩ። ኣብ ኮሜንት ለ ስልከይ ከቐምጠልኩም እያ ኣናጉርኒ። ዝሓሸ ነገር ዝሓሸ ካልኦት ዋጋታት ሰራሚክ ትደልዩ ተሃሊኹም ና ጂፕሰን ኮርኒስ ምናምን ተሃሊኹምና ኣናጉርኒ። ዝሓሸ ነገር ላ ካባይ ክትረኽቡ ትኽእሉ ኢኹም ማለት እዩ። ስለዚ ሓሸዋና ፀፀር ዋጋ ግን በዚኣ ውሰዱ። ቀፂለ ድማ ልሕልፈኩም ናበይ ተልኹምኒ ናብ ናይ እምኒ ዋጋ እዩ። እምኒ ለ ህንደይ ኸ ይሽወጥ ኣሎ ተልኹምኒ ኣብዚ ሰዓት ናይ እምኒ ዋጋ ህንደይ ተልኹም 13,000 እናተሸጠ ይርከብ ንሲኖትራክ ማለት እዩ። እዚ ለ ካብ ናብ ብቐዳማይ ዝሓለፈ ወርሒ ቅድሚ ሰለስተ ሰሙን ላቕረብልኩም ነይሩ። እሱ ለ 12,000 ንብል ነይሩ ዋጋ። እሱ ተቐይሩ ከዚ ለለ 13,000 ኮይኑ እኒኦ ማለት እዩ። ስለዚ ንሲኖትራክ ለሎ ዋግኡ እዚ ይመስል። ናይ እምኒ ዋጋ ለትደልዩ ሰባት ብዙሕ ሰባት ትጥይቑኒ ኢኹም። ናይ እምኒ ዋጋ ለንገረና ህንደይ ይሽወጥ ኣሎ ህንደይ ወፂሑ ልብል ነገራት ለ ክትፈልጡ ትደልዩ ሰባት ነይርኩም። ለሎ ዋጋ ድማ ናይ እምኒ 13,000 ኣብዚ ሰዓት እናተሸጠ ይርከብ ኣብ ከተማ መቐለ ማለት እዩ። ስለዚ ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር እና እምኒ ለሎ ዋጋ እዚ ካብ ርአና ኣብ መወዳእታ ድማ ንሪኦ ናብ ናይ ብሎኬት ዋጋ እዩ። ብሎኬት ክንደይ በፂሑ ልብል ምርኣይ ንቐፅል ማለት እዩ። ስለዚ ብሎኬት ለሎ ዋግኡ ኣብዚ ሰዓት ላ ክንደይ እኒኦ ተልኩምኒ በዓል 20 36 ቅርሺ እናተሸጠ ይርከብ። በዓል 20 36 ቅርሺ እናተሸጠ ይርከብ። በዓል 15 ድማ 34 ቅርሺ። ስለዚ እዚ ይመስል ናይ 15 እና 20 ለሎ ዋግኡ። ትራንስፖርት መቐለ ተኾንኩም ብፍላይ ኩሉ ግዜ ከም ነግረኩም ብ4 ቅርሺ ከዚ ንእሽተይ እስካዕ 6 ቅርሺ ኣብ ለሎ ግምት ሓዙ ክወስድልኩም ይኽእሉ እዮም። ብጋሪ እዩ ትራንስፖርት ክነግረኩም ዘለኹ። ኣብ ሲኖትራክ ክኾን ተሎ ካልኦት ነገራት ፍሉጥ እዩ። 12 ቅርሺ፣ 13 ቅርሺ ንሓደ ፍረ ክወስድልኩም ይኽእሉ እዮም። እዚ ግን ብጋሪ የለ ከለኹም ብ4 ቅርሺ ኣብ 6 ቅርሺ ኣብ ለሎ ዋጋ ማእኸላይ ዋጋ ሓዝሞ ብአን መሰረት ግን ክወስድልኩም ይኽእሉ እዮም። ስለዚ ናብ በዓል 15 እና 20 ለሎ ዋግኡ ግና በዓል 20 36 ቅርሺ፣ በዓል 15 ድማ 34 ቅርሺ እኒኦ ማለት እዩ። ስለዚ ክትገዝኡ ከለኹም ቅድሚያ ንዓይ ተተማኽሩ ፅቡቅ እዩ። ማለት ዝሓሸ ዋጋ ክትረኽቡ ትኽእሉ ኢኹም። ኣብ ዝተፈላለዩ ቦታታት ጠይቓ ለሎ ኢንፎርሜሽን ኩሉ ግዜ ሰላላ ለቕርበልኩም ትገዝኡ ትሓስቡ ኣለኹም ጠይቑኒ። ህንደይ እኒኦ ህንደይ በፂሑ ኣሎ ነገራት ኩሉ ቼክ ጌርና እስካዕ ህንደይ ህምበፅሕ ለሎ ኩሉ ንውስን ስለልኽእልና ማለት እዩ። ስለዚ ብቲ ብሎኬት ምንም ስግኣት ከይሓድርኩም ብደንቢ ማይ ዝሰትየ ጠንካራ ብሎኬት እዩ። ምንም ናይ ሓደ ክልተ ሰሙን ዝፀንሐ ብሎኬት ይኾነ ብደንቢ ማይ ሰትዩ ብዙሕ ሰዓት ለለ ግዜያት ለለ ፀሓይ ለግነ ስለዝኾነ ብደንቢ ጠንካራ እዩ። ከም ትሪእዎ ኣለኹም ኣብቲ ቪድዮ ላ ንእሽተይ ከሪአኩም ሞኪረ ነይረ እያ። ስለዚ ብዚ መሰረት ለላ ዋጋታት ኩሉ ናይ ሎማዓንቲ ውሰዱ። ሎማዓንቲ ከም ነገርኩኹም ሶኒ እዩ። ዕለት 26 ወርሒ 5 2017 ዓመተ ምህረት ማለት እዩ። ስለዚ ኣብ ናጋለ ናብ ብረታ ብረት ስራሕቲ ቀቕረብልኩም እዮ። ኣብ እንደላ ማዕፆ ክትእዝዙ ትደልዩ ዝተፈላለዩ ናይ ሰራቪስ ክኾን ይኽእል እዩ፣ ናይ ካንሸሎ በሪ ደጋ ትደልዩ ሰባት ተሃሊኹም ንዓኻትኩም ንኸለ ሓሪፍ ዝኾነ ፕሮግራም ኣዳልዩ እኒኹ። ሶ ኣብ ናጋ ክለቀልኩም እዮ። ኣብኣ ተለኹም ክሕልፈልኩም ደሊ መሬት ምግዛእ ትደልዩ ወይ ድማ ገዛ ምግዛእ ካልኦት ነገራት ማሽናት ለትደልዩ ተሃሊኹም ናይ ቢዝነስ ንምጅማር ንኣሕዋትኩም ክኾን ይኽእል እዩ ወይ መፂኹም ዓድኹም ክሰርሑ ድሌት ዘለኩም ሰባት ጠይቁኒ። ከምኡ ዓይነት ስራሕ ኣላ ንሰርሕ ስለለና ኣናጉርኒ፣ ዝሓሸ ነገር ካባይ ክትረኽቡ ትኽእሉ ኢኹም ማለት እዩ። ስለዚ ሎማዓንቲ ዝነበረኒ ፕሮግራም ግን እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ሰላም ንዓኻትኩም ይኹን። ቻው።